አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሰበ ሰዓት እዚኣ ብሰላምን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነሳረርተ ህሊና ቅድስተ ቅዱሳን ንጽህተ ንጽሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡ ንኹሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን አሜን። የካቲት 16 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር አሜን። ካብ ኩሉ ክፉእ ዘበለ ክድሕኑ ንኹሎም ቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኪዳነ ምሕረት ጸሎታን በረኸታን ምሕረት ናይ ፍቕሪ ወዳን ጣዕሚ ፍቕራን ናይ ቅድስቲ ኪዳነ ምሕረት ኣዴና ምስ ኩላትና ደቂ ተዋህዶ ኣፍቀርቲ ኪዳነ ምሕረት ወላዲተ አምላኽ ወላዲተ ቃል ምስ ኩላትና ይኹን አሜን። 16 የካቲት በዛ መዓልቲ እዚኣ ኩሎም ናይ ህዝበ ክርስቲያን ወገን ንእንበይትና ቅድስቲ ድንግል ማርያም ወላዲተ አምላኽ በዓል ይገብሩ። በዛ መዓልቲ እዚኣ ካብ ናይ ክብሪ በዓል ቤት ካብ ፍቕሪ ወዳ ጎይታናን አምላኽናን መድኃኒናን ኢየሱስ ክርስቶስ ስማ ንዝጽውዕ መዘከርትኣ ንዝገብር ብስማ ንድኻታትን ንተጸገሙን ክሳዕ ዝሕልማይ ምጽዋት ንዝህብ ናይ ምሕረት ቃል ኪዳን ተቐቢላ እያሞ እዛ ቅድስቲ ኣዴና ወዳ ንጹህ ስግኣ ተዋሂዱ ብዘይካ ሓጢኣት ኩሉ ናይ ሰብነት ስራሕ ሰሪሑ ምንቲ ድሕነትና ፈትዩ ዝገበረ መከራ መስቀል ተቐቢሉ መይቱ ተንሲኡ ምስ ዓረገን ኣብ የማን ኣቦኡ ምስ ተቐመጠን ንዕኡ ኣቐዲሙ እንሆ ወድኺ ኢሉ ንዕኡ እውን እንሆት ኣዴኻ ኢሉ ከም ዘማሕፀኖ ምስ ዮሃንስ ረድኡ ሓደጋ። ካብ ሽዑ ጊዜ ጀሚራ ድማ እመቤትና ቅድስቲ ድንግል ማርያም ኩሉ ጊዜ ብዘይ መቆራጽ ናብ መቃብር ወዳ ናብ ጎለጎታ ንኽትጽሊ ትኸይድ ነበረት። ኣይሁድ ድማ ምስ ረኣይዋ ቁጣዓን ቅንዓትን ተመልኡ ብኣእማን ክድብድብዋ እውን ደለዩ። እግዚአብሔር ድማ ካብ ዓይንቶም ሰወራ። ዳግማይ መጺኣ ኣብኡ ንኽትጽሊ ድማ ተማኺሮም ኣብቲ መቃብር ሓለውቲ ኣቆሙ። ንሳ ግን በብመዓልቱ ምኻድ ኣያቋረጸትን። ናይ ወዳ ናይ ክብሪ መጋረጃ ስለ ዝሰወራ ድማ ዓቀብቲ ኣይርእይዋን ነበሩ። መላእኽቲ እውን ንኽለኣኽዋ ይመጹ ነበሩ። እግዚአብሔር እውን ወትሩ ይጉብንያ ወይ ከዓ ይበጽሓ ነበረ። ዝደለየቶ ኩሉ እውን ይፍጽመላ። ብድሕሪ እዚ መላእኽቲ ናብ ሰማያት ዓረግዋ። ናይ ጻድቃን መሕለሪ ቦታውን ኣርኣይዋ። አብርሃም ይስሐቅን ያዕቆብን ናብ ዘለውዎ እውን ኣብጽሕዋ። ካብ ኣዳም ጀሚሮም ክሳዕ ሽዑ ዝዓረፉ ኩሎም ኣበው ድማ ተቐበልዋ። ወዲ ኣምላኽ ካባኸይ ሰብ ብምዃኑ ብኣኺ መድኃኒት ድሕነት ስለ ዝረኸብናን ካብ ጥፍኣት እውን ናይ ህይወት ወደብ ስለ ዝኾንክናን ንዓኺ ካብ ስጋና ስጋ ካብ ዓጽምና ዓጽሚ ንዝፈጠረልና ንእግዚአብሔር ምስጋና ይኹን። ካብኡ ድማ ብየማንን ብጸጋምን መጋረዲታት እሳት ናብ ዝተኸለሉ ናይ ወዳናይ ክብሪ ዙፋን ኣብጽሕዋ። ጎይታናን ኣምላኽናን መድኃኒናን ኢየሱስ ክርስቶስ ድማ ኢድሓዛሞ ናብ ውሽጠዋይ መጋረድያ እውን ኣእተውዋ። ናብ ናይ ክብሪ ዙፋኑ እውን ኣደየባ። ምስኡ እውን ኣቐመጣ።
ዘዳለወላ ዓይኒ ዘይረኣዮ እዝኒ እውን ዘይሰምዖ ብናይ ሰብ ልቦና እውን ዘይተሓስበተላ ደስታ እውን ነገራ ብትሕቲ ናይ ክብሪ ዝፋኑ ድማ ንኣቦኣ ዳዊት ጓለየ ስምዒ ረኣይ እውን እዝንኺ ከዓ ኣድንኒ ህዝብኽን ቤት ኣቦኽን እውን ረሲዒ ንጉስ ንውብነትኪ ይብህጎ ንሱ ጎይታኺ እዩ እሞ ስገድሉ እናበለ ምስ ኩሎም ማሕበረ ነቢያትን መላእኽትን ነፍሳት ጻድቃንን ከም ግድግዳ ከቢቦምዋ ብመሰንቆ እንትዝምር ረኣየቶ ካብኡ ድማ ናይ ስቃይ ቦታ ንኸርእይዋ መላእኽቲ ካብኡ ወሰድዋ ንሰይጣንን ንሰራዊቱን ብመንገዱ ንዝኸዱ ኩሎምን ናብ ዝተዳለወ ናይ ጸልማት እውን ኣብጽሕዋ እመቤትና ቅድስቲ ድንግል ማርያም ድማ ወይለይ ንደቂ ሰባት ናብዚ ንኸይመጹ መንኮን ምነገሮም እውን በለት መልኣኽ ድማ ኦ እመቤተይ ብርኽቲ ማርያም ንዓኽን ብድሕረኽ እውን ብቓል ኪዳንኪ ንዝኣምኑን ኣይተፍርሒ ብድሕሪ እዚ ድማ እመቤትና ድንግል ማርያም ስለ ሓጣን እናሓዘነት ነበረት ከምዛ ሎሚ መዓልቲ የካቲት 16 ድማ ኣብ መካነ ጎለጎታ ቆመት እሞ ናብ ወዳ ድማ ኦ ወደይ ብእግዚአብሔር ኣቦኻ ብክርስቶስ ስምካ ኣበኻ ህሉ ብዝኾነ መንፈስ ቅዱስን ኣምሕለካ ኣለኹ ካብኡ እውን ኩለን ዓለማት ክፀውረኻ ዘይከኣለካ እናሃለኻ 9 ወርሕን 5 መዓልትን ብዝፀረትካ ከርሰይ ኣምሕለካ ኣለኹ ኦ ወደይ ካባይ ብምውፃእካን ብዘይድኻምን ሕማምን ብምውላድካን ብዛዕበያኻ ኣጥባተይን ብዝሰዓመካ ከናፈረይን ብዝሓቆፈካ ኣዳወይን ምስኻ ብዝተመላለሳ ኣጋረይን ኣምሕለካ ኣለኹ ኣብ ውሽጡ ብዝደቀስካ ናይ ከፍቲ ደንበ ብዝተጠቐለልካሉ ጨርቅን ኣምሕለካ ኣለኹ ኦ ወደይን ፍቕረይን ናይ ልመናይ ቃል ኪዳን ንኽትሰምዕን ኣብ ውሽጢ ልበይ ዘሎ ኩሉ ንኽትፍጽመለይን እልምነካን እማልደካን ኣለኹ ኢላ ድማ ለመነት ንብርሃንን ንዕኡን እመቤትና ቅድስቲ ድንግል ማርያም ከምዚ ክትብል እንከላ ድማ እንሆ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ወረደ ምስኡ ድማ እልፊ ኣላፋት መላእኽቲ ኣለዉ ኣብ ዙርያኡ ኮይኖም ድማ የመስግንዎ ኣደይ እንታይ ክገብረልኪ ድማ በላ እመቤትና ድማ ንፍቕሪ ወዳ ኦ ወደይን ፍቕሮይን ጎይታይን ኣምላኸይን ተስፋይን መጸግዕየይን በኣኻ እውን ኣብ ማህፀን እነይ ጸናዕኩ ኣብ ውሽጢ ማህፀን ድማ ንስኻ ሓለውካኒ ጋረድካኒ ኩሉ ግዜ ድማ ንስኻ ዝኽረይ ኢኻ ክብረይ ኢኻ ሕጂ እውን ጸሎተይን ልመናይን ስምዓኒ ናይ ኣፈይ ቃል እውን ኣዳምፀኒ ኣነ እንኻን ኣገልጋሊትካን ተዝካረይ ስለ ዝገብሩ ብስመይ ኣብያተ ክርስቲያን ስለ ዝሃንፁ ወይ ንዝዓረቐ ዝኸድኑ ንዝጠመየ ድማ ዘብልዑ ንዝጸምአ እውን ዘስቲ ንሕሙም ዝጥይቕ ዝሓትት ንዝሓዘነ እውን ዘጸናንዕ ንዝተከሰ እውን ዝሐጉስ ወይ ምስጋናይ ዝጽሕፍ ውሉዱ ድማ ብስመይ ዝጽውዕ ኣብ መዓልቲ በዓለይ ድማ ማህሌት ዝቐውም ኦ ጎይታይ ዓይኒ ዝኣርኣዮ እዝኒ እውን ዘይሰምዖ ኣብ ውሽጢ ልቢ ሰብ እውን ዘይተሓስቦ ዋጋ ሃቦ ብኣማላድነተይ ንዝተኣማመነ ድማ ምሳኻ ዝበፅሓኒ ረሃብን ጽምእን ኩሉ መከራን ተዘኪርካ ካብ ሲኦል ነፃ ዝወፅእ ግበሮ ኢላ መለሰትሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ከምቲ ዝበልክኒ ይኹነልኪ ዝሃብኩኺ ኪዳንማ ከይልውጥ ኢለ ብርእሰይ መሓልኩልኪ በላ በረኸታት ጣዕሚ ፍቕራን ናይ ወላዲት ኣምላኽ ምሕረትን ቸርነትን ናይ ወዳ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምስ ኩላትና ይኹን ኣሜን። ንእግዚአብሔር ኣምላኽና ምስጋና ይኹኖ ንዓና እውን ብጸሎታን እመቤትና ቅድስቲ ድንግል ማርያም ይምሓረና በረኸታ እውን ምስ ኩላትና ይሃሉ ንዘለዓለም ዓለም ኣሜን ኣሜን። ኣርኬ ድማ ከምዚ ይብል ሰላም ለኪ መጽሓፈ ሕጊ ወኪዳን ኣምሳለ ጽሌ ዘእብን ለእለ ጸውኡ ስመኪ ውስተ ገጸ ኩሉ መካን ርህርህተ ልቢ ለሃጥኣን ርህርህተ ልቢ ለግፉኣን ርህርህተ ልበ ለኩሉ ማርያም ኣማን ይብል በረኸታ ይሕደረና። ቅድስቲ ኤልሳቤጥ
ከምኡውን በዛ መዓልቲ እዚኣ ኣዲኡ ንቅዱስ ዮሃንስ መጥምቅ ቅድስቲ ኤልሳቤጥ ኣዕረፈት። እዛ ቅድስቲ ድማ ካብ ሃገር ኢየሩሳሌም እያ። ናይ ኣዲኣ ድማ ስማ ሶፊያ እዩ። ካብ ነገደ ሌውን ቤተ ኣሮንን ንዝኾነት ንማጣት ጓሉ እያ። ብዝምድና ድማ ንወላዲት ኣምላኽ እመቤትና ቅድስቲ ድንግል ማርያም ጓልሓትና እያ። ንማጣት 3 ኣዋልድ ወለደ። ነታ ዓባይ ማርያም እዩ። ንሳ ድማ ኣብ ግዜ ናይ ብሔረ ግብፂ ስደታ እመቤትና ዝተለኣኸታ ንሰሎሜ ወለደት። እታ ካልእቲ ድማ ሶፊያ እያ። ንሳ ድማ ንዛ ቅድስቲ ኤልሳቤጥ ኣዲያ እያ። እታ ንእሽተይ ድማ ስማ ሃና እዩ። ንሳ ድማ ንእመቤትና ቅድስቲ ድንግል ማርያም ወለደታ። ሰሎሜ ኤልሳቤጥን እመቤትና ቅድስቲ ድንግል ማርያምን ደቂ ሓፍትነ ደቂ ኣሓት እየን። ነዛ ቅድስቲ ኤልሳቤጥ ድማ ዘካርያስ ካህን ኣውሰባ ወይ ተመርዓዋ። ቅዱስ ወንጌል ድማ ንሳቶም ክልቲኦም ብዘይነውሪ ብኩሉ ሕጊ እግዚኣብሔር ዝጓዓዙ ጻድቃንን ሕያወትን ከም ዝኾኑ ምእንታኦም ተናገረ። ኤልሳቤጥ መኻን ብምዃና ድማ ናብ እግዚኣብሔር ዝልሙንን ዝማልዱን ኮኑ። ምስ ዓብይን ዘመኖም ምስ ሓለፈን ድማ እግዚኣብሔር ንመልኣኹ ቅዱስ ገብርኤል ናብ ዘካርያስ ለኣኸ። ልመናኦም ከም ዝተሰምዐ ድማ ነገሮ። ብዛዕባ ልደት ቅዱስ ዮሃንስ ካብኡ ስለ ዝኸውን ነገርን እውን ኣረድኦ። ብድሕሪ እዚ ድማ እዛ ቅድስቲ ኤልሳቤጥ ንዮሃንስ መጥምቅ ጸነሰቶን ወለደቶን። ካብ ሰባት ዝበፅሓ ሽሙጥ ዝንጓጌ ድማ ተወገደ። ምክንያቱ ዘይትወለድ እንዳበሉ ስለ ዝፀርፍዋ ዝነበሩ። ኣዝያ እውን ተሓጎሰት። እቲ ህፃን ኣብ ማህፀና እናሃለወ ድማ እመቤትና ቅድስቲ ድንግል ማርያም ሰላም ምስ በለታ ዓዊላ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኣደ ጎይታይ ናባይ ክትመጽእ እዚ ካበይ ኮነለይ? እንሆ ድምፂ ሰላምታኺ ምስ ሰማዕኩ ኣብ ከርሰይ ኣብ ማህፀነይ ዘሎ ህፃን ብሓጎስ ተሰራሰረ። ብድሕሪ እዚ ድማ ንጎይታና ረኣየቶ ብኣምላኽነቱ ድማ ኣመነት። ብኡ ዝኣምኑ ብምድሓኖም እውን ተሓጎሰት። ዕድሚኣ ምስ ፈጸመት ድማ ኣብ ውሽጢ በረኻ እንከላ ኣዕረፈት። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎታ ንቅድስቲ ኤልሳቤጥ ይምሓረና። በረኸታ እውን ምስ ኩላትና ይሃሉ ለዓለመ ዓለም ኣሜን ኣሜን። ዓርኬ ድማ ከምዚ ይብል ሰላም ለኤልሳቤጥ እንተ ወደሳ ወአልዓላ ሉቃስ ወንጌለ ሶበ ጸሓፈ ለተኦፊላ ሃገረ ይሁዳ ሶበ በጽሐት ገሊላ ታሃስየ በውስተ ከርሳ ወአንፈርአ ጽጓላ ለማርያም ድንግል ሶበ ሰምዐት ቃላ ይብል። በረኸተን ይሕደረና። ንእግዚኣብሔር ኣምላኽና እውን ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳኑ ይምሓረና። ንእግዚኣብሔር ኣምላኽና ክብሪ ይኹኖ። ብጸሎቶም ብኣማላድነቶም ኩሎም ቅዱሳን ይደግፉና። ወርሓውን ዓመታውን ተኸቢሮም ዝውዕሉ ኩሎም ቅዱሳና በረኸቶም ይሕደረና። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጓል መላእክት ተኣርመለይ። ስንክሳር ድሰምዕ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን